ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዌስትሃም ንፖርቱጋላዊ ኣከፋፋሊ ክለብ ቤንፊካ ጀድሰን ፈርናንደዝ ናብ መሳርዓ ጸንቢራቶም። እዛ ለንደናዊት ክለብ ነዚ ወዲ 21 ዓመት ኣከፋፋሊ ን18 ኣዋርሕ ብልቓሕ መልክዕ ናብ መሳርዓ ክትጽንብሮ ምዃናን ብብቕዓቱ ምስ ተዓግብ ድማ ነዚ ኣከፋፋሊ 33 ሚልዮን ፓውንድ ምኽፋል ብቐዋሚ ከተሰጋግሮ ከም እትኽእል እውን እቲ ውዕል የነጽር። ለንደናዊት ክለብ ቸልሲ ንተኸላኻሊ ክለብ ዌስትሃም ኢሳ ዲዮፕ ንምስግጋር ድሌት የሕዲራ ኣላ። እዛ ለንደናዊት ክለብ ናይ ምስግጋር ተጻወቲ እገዳ ድሕሪ ምልዓሉ ኣብዚ ጥሪ ዝተኸፍተ መስርሕ ምስግጋር ስማ ምስ ዝተፈላለዩ ተጻወቲ ይለዓል ዘሎ ኮይኑ፣ ነዚ ፈረንሳዊ ተጻዋታይ ድማ 40 ሚልዮን ፓውንድ ምኽፋል እያ ናብ መሳርዓ ክትጽንብሮ ድሌት የሕዲራ ዘላ። ምስ ክለብ ዌስትሃም ክሳብ 2023 ዘጽንሖ ውዕል ዘለዎ ዲዮፕ ኣብ 2018 ካብ ፈረንሳዊት ክለብ ቱሉስ ናብ 22 ሚልዮን ፓውንድ ናብ ዌስትሃም ምጽንባሩ ዝዝከር ኮይኑ፣ ቸልሲ ድማ ንኽሰጋገር ንዌስትሃም ልዕሊ 50 ሚልዮን ክትከፍላ ከም እትኽእል እውን ምስታ ክለብ ቅርበት ዘለዎም ወገናት ይሕብሩ። እንግሊዛዊት ክለብ ቶተንሃም ሎሚ ምሸት ኣብ ዘውጽኣቶ ሓድሽ ዜና፣ ኣጥቃዒያ ሃሪ ኬን ብዝገጠሞ ማህረምቲ መጥባሕቲ ክገብር ምዃኑ ክሳብ ወርሒ ሚያዝያ ናብ ጸወታ ከም ዘይምለስን ኣፍሊጣ። ከም ዝፍለጥ ኬን ክለቡ ብሳውዛምፕተን 1-0 ኣብ ዝተረትዓትሉ ጸወታ ብምጭብባጥ ጅማውቲ ተቐይሩ ከም ዝወጸ ይዝከር። ድሕሪ በታ ክለብ ዝተገብረሉ ሕክምናዊ ምርመራ ድማ ኣብ ጸጋማይ ሰለፉ ብዘጋጠሞ ከቢድ ናይ ጅማት ምጭብባጥ መጥባሕቲ ክገብር ምዃኑ እታ ክለብ ኣነጺራ። በዚ ድማ እዛ ለንደናዊት ክለብ ጽባሕ ቀዳም ኣንጻር ሊቨርፑል እተካይዶ ጸወታ ዝርከቦ ዓበይቲ ጸወታታት ኣንጻር ክለባት ማንቸስተር ሲቲ፣ ማን ዩናይትድ ከምኡውን ኣንጻር ሌፕዚግ እተካይዶ ናይ ሻምፒዮንስ ሊግ ጸወታታት ከብኩር እዩ። እንግሊዛዊት ክለብ ቶተንሃም ኣብ ሃድን ኣጥቃዒ ኤሲ ሚላን ክሪስቶፍ ፒያቴክ ኣትያ ኣላ። እዛ ለንደናዊት ክለብ ኣጥቃዒ ሃሪ ኬን ብማህረምቲ ንኣስታት 3 ኣዋርሕ ክበኩር ምዃኑ ቦትኡ ንምትካእ ኣብ ሃድን እዚ ኣጥቃዒ ኣትያ ዘላ። መተሃላለኽቲ እንግሊዛውያን ክለባት ማን ዩናይትድን ኣርሰናልን ኣብ ሃድን ምኩር ኣጥቃዒ ክለብ ፒኤስጂ ኤዲሰን ካቫኒ ኣትየን ኣለዋ። ኤዲሰን ካቫኒ ብማህረምቲ ንንውሕ ዝበለ እዋን ካብ ጸወታ ተኣልዩ ምንባሩ ዝዝከር ኮይኑ፣ ክለቡ ፒኤስጂ ምስ ዘይምህላው ካቫኒ ኣብ ኢንተር ሚላን ዘይማእምኦ ዘሎ ማውሮ ኢካርዲ ናብ መሳርዓ ብምጽንባራ፣ ኢካርዲ ምስታ ኣብ ፓሪስ ዝመደበራ ክለብ ቀልጢፉ ብምውሃድ ድሮ 17 ናይ ሊግ ሸቶታት ብምምዝጋብ ቦትኡ ምውሓሱን ዝፍለጥ ኮይኑ፣ በዚ ድማ ምስ ፒኤስጂ ዘለዎ ውዕል ከብቅዕ 6 ኣዋርሕ ዝተረፎ ካቫኒ ካብዛ ክለብ ምውጽኡ ከም ዘይተርፎ እዩ ዝግለጽ ዘሎ። ኣብ ሃድን ኤርሊንግ ሃላንድ ዝፈሸለት ማን ዩናይትድ ኣብ መስመር መጥቃዕቲ ንዘለዋ ሃጓፍ ንምሽፋን ነዚ ኡራጓዊ ኣጥቃዒ ንምፍራም ትንቀሳቐስ ኣብ ዘላትሉ ግዜ፣ መቀናቕንታ ኣርሰናል እውን ኣብ ሃድን ካቫኒ ኣትያ ትርከብ። ክለባት ኢንተር ሚላንን ቸልሲን ኣብ ሃድን ተጻዋታይ ክለብ ናፖሊ ቤልጂማዊ ድሬስ መርተንስ ኣትየን ኣለዋ። ብመሰረት ሎሚ ዝወጸ ጸብጻብ ድማ እዘን ክለባት ነዚ ወዲ 32 ዓመት ኣጥቃዒ ኮንትራቱ ከብቅዕ 6 ኣዋርሕ ጥራይ ተሪፍዎ ምስ ምህላዉ ናብ መሳርዐን ክጸንብርኦ ድሌት ኣሕዲረን ዘለዋ። ቤልጂማዊ ድሬስ መርተንስ ኣብ 2013 ካብ ሆላንዳዊት ክለብ ፒኤስቪ ኣይንድሆቨን ናብ ናፖሊ ምስግጋሩ ዝዝከር ኮይኑ፣ ንክለብ ናፖሊ ድማ ኣብ 296 ጸወታታት 118 ሸቶታት ነታ ክለብ ኣበርኪትላ እዩ። እዚ ቤልጂማዊ ተጻዋታይ ነቲ ብሰርቢያዊ ማረክ ሃምሲክ ተታሒዙ ዘሎ ናይ ክለብ ናፖሊ ናይ ኩሉ ግዜ ዝበለጸ ኣመዝጋቢ ሸቶ ዝብል ክብረ ወሰን ንምስባር ሓሙሽተ ሸቶታት ጥራይ ተሪፍዎ ከም ዘሎ ይዝከር። ሎሚ ዓመት ኣብ 22 ጸወታታት ዝተሰለፈ መርተንስ ንናፖሊ ትሽዓተ ሸቶታት ከበርክተላ እንከሎ፣ ኣርባዕተ ድማ ንሸቶ ዝኾና ኳዕሳሱ ሃንዲሱ እዩ። ኣብ ዝሓለፈ ወርሒ ሕዳር ኣብ መንጎ ክለባት ሄላስ ቬሮናን ብሬሽያን ዝተኻየደ ግጥም ሴሪኣ ኢጣልያ ናይ ማሪዮ ባሎቴሊ ዝቐንዐ ዓሌታዊ ጸርፊ ከም ተሰምዐ ዝዝከር ኮይኑ፣ ክለብ ሄላስ ቬሮና ነዚ ጉዳይ ክትምርምሮ ድሕሪ ምጽናሕ፣ ሓደ ነቲ ኣብ ተግባር ዝተዋስአ ደጋፊኣ ን5 ዓመት ካብ ዝኾነ ንጥፈታት ስፖርት እታ ክለብ ከም ዝኣገደቶ ኣፍሊጣ ኣላ። እዚ ስሙ ዘይተገልጸ ኢጣልያዊ ደጋፊ ወዲ 38 ዓመት ምዃኑን ካብ ኣግሪጌቶ ዝተባህለት ከተማ ኢጣልያ ከም ዝቕመጥ እውን ተፈሊጡ ኣሎ። ከም ዝዝከር ኣብቲ ብ3 ሕዳር ዝተኻየደ ጸወታ ማሪዮ ኩዕሶ ሒዙ ብመኣዝን ናብ ልዳት ቬሮና ኣብ ዘጥቅዓሉ ዝነበረ እዋን ብድምጺ ህበይ ዝተሰነየ ዓሌታዊ ጸርፊ በቲ ወገን ካብ ዝነበሩ ደገፍቲ ቬሮና ከም ተሰምዐን በቲ ነገር ዝቀሓረ ባሎቴሊ ድማ ነታ ናይ ጸወታ ኩዕሶ ኣልዒሉ ናብቶም ደገፍቲ ከም ዝቐልዓን ንጸወታ ራሕሪሑ ክኸይድ ከም ዝፈተነን ይዝከር። ኣብዚ ግዜ እዚ ኣብ ዝካየድ ዘሎ ውድድራት ኩዕሶ እግሪ ኤውሮጳ ጉዳይ ዓሌትነት ኣሰካፊ እናኾነ ይመጽእ ዘሎ ጉዳይ እዩ። ግጥም ሱፐር ካፕ ስጳኛ ሎሚ ምሸት ብድራማቲካዊ ውጽኢት ቀጺሉ ኣምስዩ። ኣብዚ ናይ ሎሚ ምሸት ጸወታ ምስ ንዕዘብ ድማ፣ ጸወታ ብቕልጡፍ ምቅብባል ኩዕሶ ባርሳን ኣብ ምክልኻል ዘድሃበ ጸወታ ኣትሌቲኮ ማድሪድን እዩ ጀሚሩ። ኣቐዲማ ንልዳት ኣንጻር ጋንታ ሓደገኛ ኩዕሶ ዝፈተነት ባርሳ እያ ነይራ። ኣብ መበል 22 ደቂቕ ናይ ጸወታ ተጻወትቲ ባርሳ ግሬዝማንን ሜስን ዝተቐባበሉላ ኩዕሶ ሜሲ ንልዳት ዝሰደዳ እሞ ሓደገኛ ኩዕሶ ሓላው ልዳት ኦብላክ ኣድሒንዋ እዩ። ኣትሌቲኮ ድማ ናብ ልዳት ባርሳ ኣብ ዘቕንዓትሉ ብሄክቶር ሄሬራ ዝፈተነታ ሓደገኛ ፈተነ ሓላው ልዳት ባርሳ ኔቶ ድሒና። ጸኒሖም እውን ባርሳ ብመንገዲ ቪዳል ዝፈተንዋ ኩዕሶ ኦብላክ ክዓግታ እዩ ተራእዩ። ጸወታ ድማ ንዕረፍቲ ብዘይ ሸቶ ባዶ ባዶ እዩ ኣምሪሑ። ድሕሪ ዕረፍቲ ዓላሚ ኣትሌቲኮ ማድሪድ ዲየጎ ሲሞነ ኣብ መንበር ተቐየርቲ ዘጽንሖ ሓለቓ ጋንታ ኮኬ ንሄክቶር ሄሬራ ብምቕያር ናብ ሜዳ እዩ ልኢኽዎ። ናይ ድሕሪ ዕረፍቲ ጸወታ ተጀሚሩ 50 ካልኢት ከይገበረ ድማ ኣትሌቲኮ ማድሪድ ካብ ተቐይሩ ዝኣተወ ኮኬ መሪሕነት ዘትሓዘታ ሸቶ ረኸበት። ሸቶ ዝተመዝገበታ ባርሳ ድማ ጸቕጢ ብምፍጣር ናብ ልዳት ኣትሌቲኮ ብተደጋጋሚ ክትጽጋዕ ድሕሪ ምጽናሕ ኣብ መበል 50 ደቂቕ ሜሲ ካብ ስዋረዝ ዝተቐበላ ኩዕሶ ብልጽቲ ሸቶ ብምምዝጋብ ድማ ንክለቡ ከመዓራርያ ክኢሉ። 9 ደቂቕ ድሕሪ እዛ ፍጻሜ ድማ ባርሳ መሪሕነት ተትሕዛ ሸቶ ካብ ሜሲ ረኺባ። ይኹን እምበር ብቫር ተራእያ ሜሲ ነዛ ብላዕሊ ዝመጸቶ ኩዕሶ ኣብ ዝተቖጻጸረሉ ኢዱ ብምትንካፋ እያ ክትስረዝ ክኢላ። 1 ደቂቕ ድሕሪ እዛ ፍጻሜ ድማ ደጊማ ናብ ልዳት ኣትሌቲኮ ምስ ተጸግዐት ባርሳ፣ ጆርዲ ኣልባ ናብ ልዳት ዝለኣኻ ኩዕሶ ስዋረዝ ብርእሱ ንሸቶ ዝሰደዳ ኩዕሶ ኦብላክ ከድሕና እንከሎ፣ ነታ ምላስ ኩዕሶ ድማ ኣንቷን ግሬዝማን ብርእሱ ገጭዩ ናብ ሸቶ ብምልዋጡ ናብ ናይ ቅድም ክለቡ ሸቶ ብምምዝጋብ ንባርሳ መሪሕነት ከትሕዛ ክኢሉ። ኣብ መበል 74 ደቂቕ እውን ባርሳ ብመንገዲ ፒኬ ሸቶ ክትረክብ እኳ እንተኸኣለት፣ ነታ ሸቶ ዝሃንደሰ ኣርቱሮ ቪዳል ካብ ጸወታ ወጻኢ ማለት ኦፍሳይድ ብምንባሩ እዛ ሸቶ ብቫር ክትስረዝ እያ ክኢላ። ኣብ መበል 81 ደቂቕ ኣትሌቲኮ ማድሪድ ናብ ልዳት ባርሳ ኣብ ዝተጸግዓትሉ፣ ኣጥቃዒ ኣትሌቲኮ ቪቶሎ ኣብ ክሊ ሳንዱቕ ፍጹም ቅላዕ ብሓላው ልዳት ባርሳ ኔቶ ተሓንኪሉ ብምውዳቑ ኣትሌቲኮ ፍጹም ቅላዕ ረኸቡ። ነታ ፍጹም ቅላዕ ሓላፍነት ዝወሰደ ሞራታ ድማ ንሓላው ልዳት ናብ ጌጋ ኣንፈት ብምውዳቕ ከይተጋገየ ንክለቡ እተመዓራሪ ሸቶ ከመዝግብ ክኢሉ። ኣብ መበል 86 ደቂቕ ድማ ኣትሌቲኮ መሪሕነት ተትሕዛ ሸቶ ብመንገዲ ኮርያ ብምርካባ ንጸወታ 3 ብ2 ክትመርሖ እያ ተራእያ። ምዱብ ግዜ ኣኺሉ ማእከላይ ዳኛ መዛዘሚ ፊስካ ብምህራሙ ድማ ንባርሳ 3 ብ2 ዘሰነፈት ኣትሌቲኮ ማድሪድ ናብቲ ብሰንበት ዝካየድ ግጥም ፍጻመ ሱፐር ካፕ ስጳኛ ሓሊፋ ትርከብ። ሰንበት ድማ ኣንጻርታ ንቫሌንስያ ስዒራ ዝሓለፈት መቀናቕንታን ጎረቤታን ሪያል ማድሪድ ኣብ ግጥም ፍጻሜ ክጽመዳ እየን። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎሚ መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።